سلام يحوات كما يكنيهم أبنا يلومي مدبنا ቅርጽታትን ሕንጻጻትን ብትግርኛ ክንማሃሪና ሰናይ ናይ ትምህርቲ ግዜ ብቅርጽታት ክንጅምር ኢና ስሉስ ኩርናዕ ስ ሉ ስ ኩ ር ና ስሉስ ኩርናዕ ትርብዒት ት ር ብ ዒ ት ትርብዒት ቁኑዕ ርቡዕ ኩርናዕ ቅ ኑ ዕ ር ቡ ዕ ኩ ር ና ዕ ቁኑዕ ርቡዕ ኩርናዕ ሕሙስ ኩርናዕ ሕ ሙ ስ ኩ ር ና ዕ ሕሙስ ኩርናዕ ሽዱሽ ኩርናዕ ሽ ዱ ሽ ኩ ር ና ዕ ሽዱሽ ኩርናዕ ዓንኬል ዓ ን ኬ ል ዓንኬል ፍርቅ ዓንኬል ፍ ር ቅ ዓ ን ኬ ል ፍርቅ ዓንኬል ኮኾብ ኮ ኾ ብ ኮኾብ ልቢ መስቀል መ ስ ቀ ል መስቀል እንቋቁሖአዊ ን ቋ ቁ ሖ አ ዊ እንቋቁሖአዊ ሓባሪ ፍላጻ ሓ ባ ሪ ፍ ላ ጻ ሓባሪ ፍላጻ ብጣዕሚ ጽቡቕ ካብዚ ቀጽልና ኸዓ ነዞም ክንምሃሮም ዝጸናሕና ቅርጽታት በብሓደ ከርእየኩም እንደ ንስኻትኩም ከዓ እንታይ ከም ዝበሃሉ ንገሩኒ ኢኹም ንጀምር እዚ እንታይ ይበሃል ብጣዕሚ ጽቡቕ ስሉስ ኩርናዕ እዚ ኸ ትርብዒት እዚ ኸ እንታይ ይበሃል ቁኑዕ ርቡዕ ኩርናዕ ሰናይ እዚ ኸ ሕሙስ ኩርናዕ እዚ ኸ እንታይ ይበሃል ዓንኬል ብጣዕሚ ጽቡቕ እዚ ኸ እንታይ ይበሃል ትኽክል ሽዱሽ ኩርናዕ እዚ ኸ ፍርቅ ዓንኬል እዚ ኸ እንታይ ይበሃል ኮኾብ እዚ ኸ እንታይ ይበሃል ልቢ እዚ ኸ ሰናይ መስቀል እዚ ኸ እንታይ ይበሃል ትኽክል ሓባሪ ፍላጻ ይበሃል ኣብ መወዳእታ እዚ ኸ እንታይ ይበሃል እንቋቁሖአዊ ብጣዕሚ ጽቡቕ ካብዚ ቀጽልና ኸዓ ኣስማት ሕንጻጻት ክንመሃሪና ንጀምር ጎባጥ ሕንጻጽ ጎ ባ ጥ ሕ ን
ጻጽ ጎባጥ ሕንጻጽ ቀይናን ሕንጻጽ ቀይናን ሕንጻጽ ቀይናን ሕንጻጽ ቀይናን ሕንጻጽ ጋድም ሕንጻጽ ጋድም ሕንጻጽ ጋድም ሕንጻጽ ጋድም ሕንጻጽ ትኹል ሕንጻጽ ትኹል ሕንጻጽ ትኹል ሕንጻጽ ትኹል ሕንጻጽ ሽንቲ ብዕራይ ሽንቲ ብዕራይ ሽንቲ ብዕራይ ሽንቲ ብዕራይ ጥምጣም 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 ነጠብጣብ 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 ብጣዕሚ ጽቡቕ ሕጂ እውን ልክዕ ከምቲ ኣብ ቅርጽታት ዝገበርናዮ ነዞም ዝተምሃርናዮም ሕንጻጻት ሓደ ብሓደ ከርእየኩም እንደ እንታይ ከም ዝበሃሉ ንገሩኒ ኢኹም ንጀምር እዚ እንታይ ይበሃል ብጣዕሚ ጽቡቕ ነጠብጣብ እዚ ከ ሽንቲ ብዕራይ እዚ ከ እንታይ ይበሃል ጥምጣም እዚ ከ ትኹል ሕንጻጽ እዚ ከ እንታይ ይበሃል ጋድም ሕንጻጽ እዚ ከ እንታይ ይበሃል ብጣዕሚ ጽቡቕ ቀይናን ሕንጻጽ ኣብ መወዳእታ እዚ ከ እንታይ ይበሃል ጎባጥ ሕንጻጽ ብጣዕሚ ጽቡቕ ኣብ ናይ ሎሚ መደብና ብዙሓት ቅርጽታትን ሕንጻጻትን ብትግርኛ ተማሂርና ኣለና ኣብ ቀጻሊ ብኻልእ መደብ ክሳብ ንራኸብ ሰሰናዩ